نزيت دلني نمنتاي ግዜ تقتللي እቲ ብሩህ መጀመርታ ዝተሓበ ምስጢር ሰላም ትበሃል ስማ ከም ግብራይ ዮሐንስ መጀመርታ ግዜ ኣብ ሓዳር ናይ ስራሕ አጋጣሚ ክትረክቦ ከላ ህይወታ ብምሉእ ዝተቀየረ ኮይኑ ተሰማዕ ዮሐንስ ምቁራ ዘራርባ ዘለዎ ማራኺ ባህሪ ዝተዓደለ ወዲ ነበር ሰላም ልባ ብቅጽበት ሃበቶ ምሳነ ፍቅሪ ከም ቅዱስ ነገር ያትሪኦ ነይራ ዮሐንስ ንሰላም ፍሊት ምዃና ይነግራ ነበር ከማኺ ዝበለ ጽብቕቲ ሰበይቲ አይራኹና በለ ኣብ ሰማይ የውፍራ ንሰላም መጻያ ምስ ኩሉ ክትሃንጽ ጀመረት ንሱ ግን ሓደ ነገር ዝሐብል ነበር ሰላም ይፍቅራ ነበር ንበይኑ ከይኸውን ግዜ መሕለፊ ጥራዩ ሒዝዋ ነይሩ ንሳ ፍቅሪ ክትነድድ ከላ ንሱ ግን ኣብ ዙርያ እቲ ሓዊ ኮይኑ ይመውቕ ጥራዩ ነይሩ እቶም ናይ ምጽባይ ዓመታት ክልተ ዓመት ሓለፉ ብዛዕባ ሰላም ብዛዕባ መጻእ ስድራ ቤት መምስራት ክትሓትት ከላ ዮሐንስ ወትሩ ግዜ ንጸባይ ይብላ ነበር ገና ስራሕና ኣይተመዓራረየን ገና ነፍስና አይረኽብኳን ናበለ ምክንያታት የብዝሕን የዝንብን ነበር ሰላም ዮሐንስ ስለስተሰወረት ካልኦት ኢሎም ዝመጹ ወዲ ደቂ ተባዕትዮ ኩሎም ዕድል ከላእቶ ዮሐንስ አለኒ ትብል ነበረት ንሳዕ ንዓመታት ዕድላን ግዜኣን ክትገብር ከላ ንሱ ግን ኣብ ዋሳብ ምስ ካልኦት ኣዋልድ ክላገጽ ግዜኡ ሕልፍን ይውዕል ነበር ሰላም ሓደ ግዜ ጠርጣረታት ይመጻሞ ግን ነፍቅረን እዩ ብዙል ተስፋ ነፍሳ ትታልል ነበረት ኣመበል 50 ዓመቶም ሰላም ሓደ ነገር ኣስተውዓለት ዮሐንስ ከም ቀደም ኣይኮነን ንሳዕ ክኸውን ከሎ ስልችዎ ቴሌፎን ይጥፍእ ብዛዕባ መጻኢ ክዛረብ ከሎ ድማ ይቁጣዕ ሓደ መዓንቲ በሃንደበት ኣብ ቴሌፎኑ ሓደ መልእኽቲ ረኣየት ሓንቲ መሓዙ ሰላም ጥራያ ትርብሸነ ዘላ ብዙኾን ንዓኺ ምርካብ ግዜ ክረክብ እየ ሰላም ምድሪ ዘሕዝሕታ እታ ን5 ዓመት ዝሃነጸቶ ቤት ፍቅሪ ክናወጥ ጀመር ን5 ዓመት መዘናግዒኺ ጥራይ ድየ ነይረ ኢላ ንነፍሳ ሓተተት ተቓንዛ ጀመረት እቲ መሪር ገጽ ንገጽ ምርኻብ ሰላም ዮሐንስ ክትጥመት ወሰነት ኣብ ሓደ ቤት ምግቢ ተረኸቡ ሰላም ብትሑት ድምጺ ግን ድማ ብሰሰበረ ልቢ ሓተተቶ ዮሐንስ ን5 ዓመታት ኣብ ጎንኻ ነይረ ንምንታይ ኢኻ ግዜ ትቀትለለይ ካልእ መጻእየይ ከይጥምት ንምንታይ ዓጺኻኒ ዮሐንስ እንተሕተመት ብዝኾነ ጣዕሳ ድማ ኣነ እኮ ክሳብ ክንድዚ ክትጽበይኒ ኣይለመንኩን ንሕና መሓዝ ኢና ዝመስለኒ ነይሩ በላ እዚ ቃላት እዚ ንሰላም ካብ ክኻራን ላዕሊ ወጋ 5 ዓመት ሙሉእ ዝሃበቶ ፍቅሪ መሓዙ ጥራይ ተባሂሉ ተደምደመ ንሱ ንበይኑ ከይኸውን ጥራይ ምስኣ ይኸይድ ከም ዝነበረ ኣመነ እቲ ናይ ስስዕን ናይ ጥልመትን ሰላም ናብ ገዛእ ተመሊሳ ንበይና በኸየት እቲ ዝጠፍአ ን5 ዓመት እቲ ዘምለጠ ዕድላት እቲ ንጹህ ልባ ኩሉ ተዘከረ ዮሐንስ ንዓኣ ዘይደልያ እናፈለጠ ንምንታይ ዓመታት ይሰርቃ ከም ዝነበረ ድማ ተገረመት እዚ ፍቅሪ ዘይኮነስ ናይ ሰብኣይ ጥልመትን ስስዕን ዘይትድልኒ ስለምንታይ ግዜ ትሰርቀኒ ዝብል ሕቶ ኣብ ርእሳ ይመላለስ ነበር ንሱ በዓሉ ሰላም ንምርካብ ትብዓት ስለ ዘይነበሮ ንዓኣ ከም መተካእታ ሒዝዋ ጸኒሑ እጅግን ሰላም ሓቂ ራእየ ዝተሰበረ ልቢ ጽግን ይኸውን ዝጠፍአ ግዜ ግን ኣይምለስን ዳግም ልደትን ሓዳስ ሰላም ካብቲ ድነቃንዛ ክትወፅእ ወሰነት ዘይድልየካ ሰብ ግዜ ምሃብ ንርእስኻ መንዓቕ እዩ ዝብል መምርሒ ሒዛ ተንስአት ዮሐንስ ካብ ህይወታ ብምሉእ ደምሰሰቶ ፈለማ ከቢድ ነበረ ግን ነብሳ ክተኽበር ጀመር ድሕሪ ዓመታት ሰላም ሓደቂ ዘፍቅራ ግዜኣ ዘኽበር ሰብ ረኸበት ዮሐንስ ከም ዓብይ ትምህርቲ ሪኣቶ ሓለፈ ሎሚ ንኹለን ኣትሓታት ትብሎ ነገር እንተሃልዩ ሓደ ሰብ ንዓኺ ከም ቀዳምነት ዘይርአክ እንተኾይኑ ሓንቲ ደቂቕ እኳ ኣይትሃብዩ ግዜኺ ካብ ወርቅን ላዕሊ ይኹብል ዘይድልየክ ሰብ ግዜኺ ክትህቢ ማለት ህይወትኪ ብኢድኪ ተቐብርያ ኣለኺ ማለት እዩ ዮሐንስ ካብቲ ህይወታ ምስ ወፀ ሰላም ዓብይ ሓጓፍ ተሰምዓ እቲ ዝገረፎ ባዶነት ናይ ፍቅሪ ዘይኮነ ናይቲ ዓመታት ዝለመደቶ ናይ ሓሶት ተስፋ ነበር ምሸት ኣብ ዓራት ኮይና እዞም ዝሓለፉ ን5 ዓመታት ሕልሚ ድዮም ነይሮም ኢላ ንነፍሳ ተሓተት እቲ ዝኸፍአ ቃንዛ ዮሐንስ ምጥላሙ ዘይኮነ ንሳን ነፍሳ ክሳብ ክንዚ ክትጠልማ ምፍቃዳ ነበር መሓዙታ ኣይትሕሰቢ ገና ንእሽተ እኺ ይብላ ነበር ንሳ ግን ኣብ ውሽጣ ትነድድ ነበር ንእሽተ ድየ እቲ
እቲ ማራኺ ዕድመ ንእስነተይ እቲ ዝበለጸ ጉልበተይን ግዜይን እኮ ኣብቲ ዘይጭበጥ ደበና ክሃንጽ ከለኹ ይጠፍዩ ትብል ብሕርቃን። እቲ ቃንዛ ቀስ እናበለ ናብ ብርትዐ ክቕየር ጀመረ። ሓደ ለይቲ ሰላም ኣብ ቅድሚ መስትያት ደው በለት። ነቲ ብንብዓት ዝተሓጸበ ገጻ ኣጸቢቓ ተዓዘበቱ። በቃ በለት። ካብ ሎሚ ጀሚሩ ግዚኣ ንማንም ሰብ ብነጻ ከም ዘይትህብ ቃል ኣተወት። ስልጠናታት ጀመረት፣ ስርሓ ኣሓየለት። ምስቶም ንዓኣ ብሓቂ ዘፍቅሩ ስድራ ቤታን መሓዝታን ግዜ ክትሕልፍ ጀመረት። ዮሃንስ ዘኻኽር ዝነበረ ኩሉ ስእልታት መልእኽታትን ካብ ቴሌፎና ጥራይ ዘይኮነ ካብ ኣእምሮኣውን ክትድምስስ ጀመረት። ንሱ ንዓይ ዝጥቀመለይ ዓንቀጽ ቻፕተር ነይሩ። ሕጂ ግን እታ መጽሓፍ ተዓጽያ እያ ኢላ ንነብሳ ኣመነት። እቲ ዘይተርፍ ፈተና ምምሳል ድሕሪ 6 ወርሒ ሓደ ምሸት ኣብ ቴሌፎና ዘይትፈልጦ ቁጽሪ ተደወለ። ዮሃንስ ነበር። ድምፁ ዝተሰባበረ ይመስል። ሰላም ከመይ ኣለኺ ብዘይ በኣኺ ህይወት ትርጉም ስኢነሉ ንበይነይ ክኸውን ኣይከኣልኩን እናበለ ናይ ቀደም ንብዓት መዝሙሩ ጀመረ። ሰላም ልባ ርግጥ በለ እሞ እቲ ናይ ቀደም ድንጋጸ ክመጽእ ፈተነ። ግን እቲ ን5 ዓመት ዝጠፍአ ግዚኣ ተዘከረ። እቲ ንበይነይ ክኸውን ኣይከኣልኩን ዝብል ቃላቱ ንዓኣ ስለ ዘፍቅራ ዘይኮነ ባዶነት ዝመልኣሉ መዘናግዒት ስለ ዝደለየ ምዃኑ ብንጹር ተረዳኣ። ዮሃንስ በለቶ ብርጉእ ድምፂ፣ ንበይንኻ ምዃን ስለ ዝኸበደካ ናተይ ህይወት ክትረግጽ መሰል የብልካ። ንስኻ ንዓይ ዘይኮንካ ነቲ ክትጥቀመሉ ጸናሕካ ግዜኻ ኢኻ ትናፍቕ ዘለኻ። ደጊምካ ኣይትደውለለይ። ቴሌፎና ዓፀወቶ። እታ ሰዓት እትያ ሰላም ናይ ሓቂ ናጽነት ዘረኸበትላ መዓልቲ ነበር። ግዜ ይነጉድ። ሰላም ሕጂ ካልእ ሰብ ኮይና ኣላ። ብስርሓ ተዓዊታ መነታ ረኺባ ኣብቲ ተጸበየቶ እዋን ድማ ኣማኑኤል ዝበሃል ወዲ ተላለየት። ኣማኑኤል ከም ዮሃንስ ብብዙሕ ቃላት ዝሽልም ኣይነበረን፣ ግን ንፍሉይነታ ይኽበር፣ ንግዚኣ ይሰዓረሉን መጻእያ ድማ ብተግባር ይሰርሓሉ ነበር። ግዜ ንጸበ ዝብል ቃል ካብ ኣፏ ይወፅን። ብኣንጻሩ ግዜ ክነጥፍ የብልናን፣ ህይወት ሓጻርያ ይብል። ሰላም ኣብኡ እትያ እቲ ናይ ሓቂ ፍቕሪ ግዜ መሃብ ምዃኑ ተረድአት። ግዜ ምኽባር ምዃኑ ድማ ኣመነት። ሰላም ሕጂ ብሩህ ህይወት ትመርሕ ኣላ። ሓደ መዓልቲ ሓደ ዓብዪ ኣዳራሽ መናእሰይ ኣዋልድ ትምህርቲ ክትህብ ተዓደመት። ኣብቲ መድረኽ ደው ኢላ ከምዚ በለት፣ ኣሓተይ ሓደ ሰብ ብልብኹም ምስ ሰረቆ ኣእምሮኹም ከይሰርቆ ተጠንቀቐ። ፍቕሪ ማለት ተስፋ ምቑራጽ ዘይኮነ ብሓባር ምዕባእ እዩ። ሓደ ሰብ ንዓመታት ግዜ ንጸበእ እናበለ ግዜ ክንዝቐትል እንተኾይኑ ንሱ የፍቅረክን ዘይኮነ ንነብሱ ጥራይ እዩ ዘፍቅር። ዝተሰበረ ልቢ ይሕከም እዩ። ዝጸፍአ ግዜ ግን ኣይትከኣን እሞ ስለዚ ግዜኹም ንዘኽብር ሰብ ጥራይ ቅድሚያ ሃባ በለትን። ሰላም ምስ ኣማኑኤል ጽቡቕ ሓዳር መስረተት። ሎሚ ንድሕሪ ተመሊሳ ክትጥምት ከላ ነቲ ዮሃንስ ዝገበሮ በደል ከም መርገም ዘይኮነስ ከም ዓብዪ ናይ ህይወት መምህር ትርእዮ። ብሰንኪ እቲ ዝጠፍአ 5 ዓመት እያ ሎሚ ንዘለት ሓንቲ ደቂቕ እውን እንተይኮነ ክሳብ ክንዲ ተኽብራ። ንዘድልየካ ሰብ ግዜ ምሃብ ንርእስኻ ምንዓቕ እዩ። ኣጸቢቓ ኣሚናትሉ። ህይወታ ሕጂ ብሰላም ብፍቕርን ተመልዩ ኣሎ። እቲ ዝነበረ ጸልማት ሓሊፉ ሓድሽ ፀሓይ ወፂኡ ካብ ስባር ናብ ተስፋ። እቲ ሓድሽ መድረኽ ማእኸል ግዜን ህይወትን። ሰላም ንታሪኽ ህይወታ ከም መምህር ብምጥቃም ማእኸል ግዜን ህይወትን ዝተሰነየ ንኣዋልድ ዘማኸብ ስነ ልቦናዊ ዝተሃነፀ ትካል መስረታ። እቲ ትካል ምስቶም ዓመታት ኣብ ዘይጭበጥ ተስፋ ተኣሲረን ግዜአን ጠፍኣ ዘለዋ ኣዋልድ ክሰርሕ ጀመረ። ሰላም በቲ ዝወረደ በደል ጥራይ ከይትበኪ ኣይመረፀትን። ብኣንጻሩ ነቲ ቃንዛ ናብ ሓይሊ ቀየረቶ። ኣብቲ ማእኸል ብዙሕ ኣዋልድ ምስጢርን ከካፍላ መጻ። ሓንቲ ካብኣተን ሩት ትበሃል ነበር። ሩት ን8 ዓመት ክምርዖኪ እናበለ ዘታላ ዝነበረ ሰብኣይ ሒዛ ተስፋ ቆሪፃ ነበረት። ሰላም ኣብ ዓይንቲ ሩት እቲ ናይ ቀደም ናይ ገዛ ርእሳ ስብርባር ረኣየቶ። ሰላም ንሩት ከምዚ በለታ፣ እቲ ዝኸፍአ መርዚ ምናልባት ዝብል ቃል እዩ። ሓደ ሰብ ምናልባት ጽባሕ ምናልባት ዓመታ እናበለ ግዜ ክሰርቕ እንተኾይኑ ንሱ የፍቅረኪ የለን። ፍቕሪ ንጹር እዩ። ፍቕሪ እወ ኣይፋል ወይ ድማ እወ እዩ። እቲ ኣብ መንጎ ዘሎ ግራጭ ሕብሪ ግን ንህይወትኪ ዘባኽን ናይ ስስዕ መንገዲ እዩ። ሩት በቲ ሰላም ዝሃበታ ብርትዐ ካብቲ ዝኣሰረታ ዝነበረት ሰብኣይ ናፃ ወፀት። ሰላም ንሓደ ሰብ ካብቲ ዝጠፍኣሉ መንገዲ ክትመርሶ ከላ ነቲ ዝጠፍአ 5 ዓመት ዝተከኣላ ኮይኑ ይስምዓ ነበር። ድሕሪ ብዙሕ ዓመታት ሰላም ብስርሓ ጉዳይ ናብ ሓደ ሆስፒታል ከለት። ኣብኡ ብሃንደበት ዮሃንስ ረኣየቶ። ዮሃንስ ሕጂ ከም ቀደሙ ማራኺ ኣይኮነ። በይነቱ ሕማምን ገጽ ወሪስዎ ነበር። ንዓኣ ምስ ረኣየታ
رأيا عينتو بحفرة لنا سلام سمعني سلام سمعي اتي زبقصحي درجة حبينا بلا بحشوختا سلام جن أوشت أزنبرة حركان كله طفيو سلا زنبرة هي سمع عادن قاصة منم أي نبرة يوحنس أنا يقرأ إلى الكائن نعي ترى زي كنا نتيجة خاب كنت زبخان قالوا هي وتكاون يقرأ بللو بلده يوحنس سلام نمتى كم زي دليا نافلت أجزاء كم سرقة حتى نسد ما بنبعات سسعي نأخريك خلقو سلام يسمعنا ليرجن حلافنا تقوس ليلة نبيني نخي كون ترأيه تدعي ملك حجيجن أتي سرق قوة جزيخي نعي مرجم كوينو تملي سنيو حجي بيني تعرف الله سلام كعوقت وتصق كل حدا نقدر تجنزوت مسا جزيء عسير ميرا مسجن هيوت يسير مسا كابتيك أنزا تمهير حدا السلام كوينا مسجن أبتناي كدم سسعو تعسير تعرفه أمانيل بعد بيتا وتر أبونا نبر حدا مشت أبالكون يكوف إلهم كله أمانيل إلى حسيزو سلام نتسحر في تاريخ كنا متأخي كل جزء سوات تناقريه إلى حتى مساعدة ما في الشغلة مهنياتو تاريخي ناتي تراي أيقونة تاريخي ناي كلن اتن زيد اللين انتخوينكا زيت اللين انتخوينكا جزء تخلي إلى كزارة بازيك على أوالد تاريخا بمزنتاو كالوت أوالد حموش عمد كيتس بيع حموش دقائق رايرين كوسنا حجز الله بلد تاريخ سلام تفصم جن اتتم حالفه ملختي قبل بيبوز حتى قرص لومي سلام ادو سلسته قلعيا دقا دما نغوالا اتمهرا زل عبي تمرتي ازي قالي لبخي زخف سب قدمي مفقاد فقدي يجزخي زخبر مكانو رغاغص فقري مالت تسفاتات مزراب زي كونه ابتي سباحالو غزي ابغون نخدوم بعد غزيخي هيوتك دمان مزناقع حين ما نمسب ايتحبيو سلام حجي ناي حد سلام رخيب الله تان زي سليني نمنتاي زي تقتللي زبلت تمر يرحتو لومينا عوي عوت تغيره ناشحات اوالل برهان كوين الله